ሰላም፣ ከመይ ትኾኑ ክቡራትን ክቡራንን ተኸታተልቲ መደብና? ንሎሚ ሒዝናዮ ቀሪብና ዘለና መደብ እምበኣር ብዛዕባ ደቂ ተባዕትዮ ኣብ ልዕሊ ደቂ ኣንስትዮ ዘስተብህልዎ ነገራት ከምኡ እውን ደቂ ኣንስትዮ ኣብ ልዕሊ ደቂ ተባዕትዮ ዘስተብህልዎ ነገራት ኣተኪርና ክንድህስስ ወሲንና ኣለና። ክሳብ ምዝዛም መደብና ክትከታተሉና ዕድሜና እዩ። ሰናይ ምክትታል። ከምቲ መጽሓፍ ብደጊኡ ርኢኻ ኣይፍረድን እዩ ዝበሃል፣ ወዲ ሰብ እውን ብደጋዊ ትርኢቱ ርኢኻ ክትመዝኖን ክትፈርዶን ኣይከኣልን እዩ። ሰብ ንምፍላጡ ቁሩብ ግዜ ይወስድ እዩ። ከም ባህሪ ግን ሰብ ብደጋዊ ኣከዳድንኡን ትርኢቱን ርእዩ ሰብ ይፈርድ እዩ፣ ወይ ናይ ገዛእ ርእሱ ሚዛን ይህብ እዩ። ሰብ ንምፍላጥ ክሳብ ዋላ እኳ ዓመት እንተዘይተባህለ፣ ከመይ ዓይነት ባህሪ ኣለዎ፣ እንታይ ዓይነት ሰብ እዩ ክትፈልጦ ክሳብ ኣዋርሕ ግን ክወስድ ይኽእል እዩ። ዝኾነ ሰብ ተራኺቡ ብዛዕባ ሓሳባቱ፣ ሕልምታቱን ካልእን ክገልጽ እንከሎ እዩ ነንሕድሕዱ ዝፋለጥ። ገለ ገለ ናይ ሰባት ኣተሓሳስባ ኣብቲ ንሓደ እዋን ኮፍ ኢልካ ሻሂ ዝሰተኻላ መን ምዃኖም ክትፈልጦም እንከለኻ፣ ገለ ገለ ኸኣ ቀልጢፍካ ንክትፈልጦም ኣሸጋሪ እዩ። ድሕሪ ብዙሕ ምልምማድ ዝመጸ ዕላላት ግን ነንሕድሕድካ ክትፋለጥ ትኽእል። ከም ሓቂ ግን ዝኾነ ሰብ፣ ማለት ዝኾነ ወዲ ተባዕታይ፣ ኣብ ደቂ ኣንስትዮ ዘስተብህሎ ነገራት ክህሉ እንከሎ፣ ብኣንጻሩ ደቂ ኣንስትዮ ድማ ኣብ ልዕሊ ደቂ ተባዕትዮ ዘስተብህልኦ ነገራት መሊኡ እዩ። ሰብ ነናቱ ድሌታት ከም ዘለዎ መጠን፣ ኩሉ ሰብ ዝደለዮ ነገራት ኣብ ካልኦት ሰባት ከስተብህሎ ይፍትን እዩ። ገለገለ ወዳት ገጻ ብሩህ ጓል ኣንስተይቲ ክፈትዉ እንከለዉ፣ ብኣንጻሩ ገለገሊኦም ድማ ጸዋግ ጓል ክፈትዉ ይረኣዩ። ገለገለ ኣወዳት እውን ኩሉ ግዜ ብዝመጸ ፋሽን ትኽተል፣ ነብሳ ቀጻሊ ክትለዋወጥ ትረአን ኣዝያ ተፈላጢት፣ ምስ ብዙሓት ሰባት ትቐርብ ጓል ደስ ትብሎም እያ። ብኣንጻር እዚ ድማ ገለ ደቂ ተባዕትዮ ህድእ ኢላ ትኸይድ፣ ምስ ውሑዳት ሰባት ቅርርብ ዘለዋ ሕዝእቲ ጓል ኣንስተይቲ ይፈትዉ። ሰብ ከከም ድሌቱ ድማ ኣብ ኣንጻር ጾትኡ ዘሎ ነገር ከስተብህል ይረአ። እዞም ዝስዕቡ ደቂ ተባዕትዮ ኣብ ልዕሊ ደቂ ኣንስትዮ ዘስተብህልዎም ነገራት እዮም። ፍሽኽታ። ፍሽኽታ ሓደ ኣገዳሲ ነገር ደቂ ኣንስትዮ ክህልወን ዘለዎ ነገር እዩ። ሓደ ወዲ ተባዕታይ እቲ መጀመርያ ኣብ ጓል ኣንስተይቲ ዘስተብህሎ ነገር ፍሽኽታ እዩ። ሓንቲ ጓል እትህቦ ፍሽኽታ ደስ ዝብልን ናይ ሓቅን እንተኾይኑ፣ ዝኾነ ወዲ ተባዕታይ ነቲ ዝፈልጦ ኣስሓቒ ዕላላት ከካፍላን ብዛዕባኣ ዝኾነ ነገር ክዛረብ ኢሉ ይቐርባ እዩ። በዚ ምኽንያት ክቐርባ ፍኹስ ስለ ዝብሎ፣ ብዛዕባ እታ ጓል ኣንስተይቲ ክሓስብ ይጅምር እዩ። ሓንቲ ጓል ኣንስተይቲ ጽቡቕ ዝኾነ ፍሽኽታ ምስ ዝህልዋ፣ ብዛዕባ ገዛእ ርእሳ ዘለዋ ኣወንታዊ ባህሪ ጥራይ ዘይኮነ፣ ነቲ ወዲ ተባዕታይ ክቐርባ ዝያዳ ጣዕሚ ይፈጥረሉ እዩ። ኣጠማምታ። ከምቲ ኣዒንቲ መስትያት መንፈስ ናይ ሓደ ወዲ ሰብ እየን ዝበሃላ፣ ናይ ገዛእ ርእስኻ ባህሪ ክገልጻ ተኽእሎ ኣለወን። ሓደ ሓደ እዋን እውን ኣብ ትገብሮም ዕላላት ተገዳስነት ኣለካን የብልካን ክገልጻ ተኽእሎ ኣለወን። ብተወሳኺ ስምዒትካ ከም ሕጉስ ዲኻ ወይ እውን ደስ ዘይበለካ ነገራት ኣሎ ኣብ ምግላጽ ዓቢ ተራ ኣለወን። ከምቲ ኣብ ብዙሓት ሰባት ዘሎ ርድኢት፣ ኣብ መጀመርያ ዕላል ወይ ርክብ ሓደ ወዲ ተባዕታይ ኣከዳድና፣ ቅርጺ ኣካላት እታ ጓል ኣንስተይቲ ዝዕዘብ ክመስለና ይኽእል እዩ። ኣብ ዝተገብሩ ብዙሓት መጽናዕትታት ግን ሓደ ወዲ ተባዕታይ ኣብቲ መጀመርያ ዝገብሮ ርክብ ስምዒታት ናይታ ጓል ኣንስተይቲ ንምሕላው ኣተኲሩ ኣዒንታ እዩ ዝጥምታ። እቲ ኣብ ፈለማ መዓልቲ ናብ ካልእ ክፍሊ ኣካላታ ዝርኢ ወዲ ተባዕታይ እቲ ናይ ሓቂ ደላይኣ ከም ዘይኮነ እውን ክትግንዘብ ትኽእል ኢኻ። ጸጉሪ። ገለ ገለ ደቂ ተባዕትዮ ኣብ ጸጉሪ ርእሲ ከም ዘስተብህሉ ዘይፍለጡ ክኾኑ እንከለዉ፣ ኣብ ኣገባብ ኣተሓሕዛ ጽሬት፣ ሽታ ጸጉሪ ጓል ኣንስተይቲ ይግደሱ እዮም። ዝበዝሑ ደቂ ተባዕትዮ ምስ ፋሽን ዝኸይድ ቅዲ ኣተሓሕዛ ጸጉሪ እትኽተል ጓል ኣንስተይቲ፣ ጽቡቕ ደስ ዝብል ጸጉሪ ዘለዋ ክደልዩ እንከለዉ፣ ገለ ገሊኦም ድማ ጽሬት፣ ጥዑም ሽታን ተፈጥሮ ጸጉሪ ክህልዋ ይደልዩ። በዚ ምኽንያት ድማ ተቐዳዲሞም ጸጉራ ዝጥምቱ ኣይሰኣኑን እዮም። ሜክኣፕን ኣጻፍርን። ፋሽን እናተቐያየረ ኣብ ዝኸደሉ ዘሎ እዋን፣ ሜክኣፕ ኣብ ደቂ ኣንስትዮ ብዝተፈላለዩ መልክዑ ክቀያየር ይረአ ኣሎ። ደቂ ተባዕትዮ ንሓንቲ ጓል ኣንስተይቲ ካብ ምስንቃዓ ሜክኣፕ ክትመጾም፣ ብተፈጥራዊ ጽባቐኣ ክትመጾም እዮም ዝመርጹ። ሜክኣፕ ምግባር ደስ ዝብላ ጓል እንተኾይና ድማ፣ ንዓኣ ዝመስል ብዙሕ ምስ ዘይትጥቀም እዩ ዝምረጽ። ብዘይካዚ እውን ጽፍሪ ኣእዳው እውን የስተብህሉ እዮም። ጓል ኣንስተይቲ ኣብ ኣካላታ ብዝያዳ ትግደስ ከም ምዃና መጠን፣ ኣእዳዋ ትከናኸን እያ። ብተወሳኺ እውን ጽፍሪ ክትገብር ትረአ። ጽፍሪ ኣእዳው ሓንቲ ጓል ኣንስተይቲ ማራ እንተዘይነውሐ እዩ ወዲ ዝመርጾ። ክብደት ሰብነት ወይ ቅርጺ ኣካላት። ክብደት ሰብነት ናይ ሓንቲ ጓል ኣንስተይቲ ከምዝና እኳ እንተዘይተኻእለ፣ ቅርጺ ኣካላታ ግን ሓደ ካብቶም ደቂ ተባዕትዮ ኣብ ልዕሊ ጓል ኣንስተይቲ ዘስተብህልዎም ነገራት እዩ። ሓንቲ ጓል ኣንስተይቲ ቀጢን ቅርጺ ሰብነት ክህልዋ ኢላ ብጣዕሚ ትጥንቀቕ እንተኾይና፣ ብዙሕ እንተዘይቀጠነት ተመራጺ እዩ። ምኽንያቱ ደቂ ተባዕትዮ ዋላ እኳ ገዛፍ ጓል ብዙሕ እንተዘይመረጹ፣ ብጣዕሚ ቀጣን ጓል እውን ከም ዘይደልዩ ክትርዳእ ትኽእል። ደቂ ተባዕትዮ ተመጣጣኒ ክብደት ሰብነት ዘለዋ ዝያዳ ከም ትስሕቦም ይግለጽ። ትኽተሎ ቅዲ። ዋላ እኳ ኩሎም ደቂ ተባዕትዮ ምስ ፋሽን ዝተኣሳሰሩ ነገራት ኣይስራሕ፣ ዝተኸደንካዮ ጂንስ ሪኦም እንታይ ዓይነት ብራንድ እዩ፣ እንታይ ዓይነት ጫማ ለቢስኪ ኣለኺ፣ ሂል ድዩ ኣዲዳስ ኢሉ እንተዘይሓተተ፣ ኣቐዲሙ ግን ኣከዳድናኺ እንታይ ዓይነት ስታይል ትጥቀሚ የስተብህል እዩ። ገለ ገለ ደቂ ተባዕትዮ ብጣዕሚ ዘኒጣ ሂልስ ጫማ ለቢሳ ትመጽኦም ጓል ኣንስተይቲ ክፈትዉ እንከለዉ፣ ገለ ደቂ ተባዕትዮ ከኣ ኣዲዳስ ጫማ ጌራ ኖርማል ክዳን ለቢሳ ትመጽኦም ጓል ኣንስተይቲ ይመርጹ። ኣዘራርባን ኣቀራርባን ተውጽኦም ድምጽን። ኣቀራርባ ሓንቲ ጓል ኣንስተይቲ ንወዲ ተባዕታይ ኣዝዩ ወሳኒ እዩ። ኣብ ዝገብርዎ ምቅርራብ እውን ኣብ ኣዘራርባኣ ተመርኲሱ እዩ ዝቕጽል። ሓንቲ ጓል ኣንስተይቲ በቲ ዘዕልላ ዕላላት ተመሲጣ እትሰምዖ ሓሳባት እተካፍሎ፣ ኣብ ዝመጹ ዘስሕቕ ዕላላት ተገዲሳ ናይ ልባ ትስሕቕ ጓል ኣንስተይቲ ዝያዳ ክቐርብዋ ይፍትኑ እዮም። በቲ እታ ጓል ኣንስተይቲ እትስሕቆ እውን ንሶም ክስሕቁን ክሕጎሱን ይረኣዩ። ኣብዚ ተመርኲሶም ድማ ኣብ ዝተፈላለዩ መስሓቕ መዘናግዒታት ዘለዎ ቦታ ክወስድዋ ይረኣዩ። ብተወሳኺ እውን ኣብ እኩባት ሰባት ክትዛረብ እንከላ እትገብሮም ምንቅስቓሳት የስተብህሉ እዮም። ኣወዳት እታ ጓል ኣብ ተውጽኦም ድምጺ ይግደሱ እዮም። ብፍላይ ኣብ ገለ እዋን ምስ ዝተፈላለዩ ስምዒታት ዝተፈላለዩ ድምጺ ከተውጽእ እንከላ ዝያዳ እያ ትምስጦም። ኣብ ከባቢኺ ዘለዋ መሓዙትኪ። ዋላ እኳ ኩሉ ሰብ ነቲ ኣብ ዙርያኡ ዝርከብ ሰብ ብልክዕ እንተዘይመሰሎ፣ ከምቲ መን ምዃንካ ክነግረካ፣ ምስ መን ትኸይድ ንገረኒ ዝበሃል፣ ምስቶም ኣብ ጥቓኻ ዝርከቡ ሰባት ዘመሳስል ነገር ብዙሕ ክህልወካ ይኽእል። ደቂ ተባዕትዮ ድማ ነቲ ንስኻ ዘለኻዮ ኩነታት ንምፍላጥ ኣብ ከባቢኻ ዘለዋ ኣዋልድ የስተብህሉለን እዮም። ምትካኽ። ምትካኽ ንዝኾነ ሰብ ኣጽላኢ ምዃኑ እኳ እንተተገልጸ፣ ብዝያዳ ግን 80 ሚእታዊት ካብ ደቂ ተባዕትዮ ተትክኽ ጓል ኣንስተይቲ ኣይፈትዉን እዮም። ሽታ ኣካላት። ሽታ ኣካላት ናይ ሓንቲ ጓል ኣንስተይቲ ንዝኾነ ወዲ ክስሕቦ ይረኣዩ። ሓንቲ ጓል ኣንስተይቲ ኣካላታ ኣጽርያ ኣቢላ ፍኹስ ዝበለ ጨና ትልከ እንተኾይና፣ ንወዲ ተባዕታይ ኣዝያ እያ ደስ ትብሎ። እትሕጸበሉ ሻምፖ ትልከዮ ጨና ጥዑም ምስ ዝኸውን ትስሕቦ እያ። በዚ ምኽንያት ድማ ኣብ መጀመርያ ሌላኦም ከስተብህሉ ካብ ዝረኣዩ ነገራት ሽታ ሰብነት እዩ። ዘለዋ ርእሰ ተኣማንነት። ኣብ ዓለምና ዝተፈላለየ ዓይነት ደቂ ኣንስትዮ እየን ዘለዋ። ኣብቲ ብቐሊሉ ደቂ ተባዕትዮ ኣብ ልዕሊ ደቂ ኣንስትዮ ዘስተብህልዎ ነገራት ርእሰ ተኣማንነት እዩ። ርእሰ ተኣማንነት ብዝተፈላለየ መንገዲ ይግለጽ እዩ። ወላ እውን እታ ሓፋር እትመስል ጓል ኣንስተይቲ ኣብ ገዛእ ርእሳ ኣዝያ ልዑል ርእሰ ተኣማንነት ክህልዋ ይኽእል እዩ። ወላ ምስቲ ወዲ ተባዕታይ ኣብ ሓደ ዓይነት ደረጃ ኣይትሃሉ፣ ዝተፈላለየ ዓይነት ባህሪ ኣለዋ። ወዲ ርእሰ ተኣማንነት ዘለዋ ጓል ኣንስተይቲ ብጣዕሚ እያ ትስሕቦ። ደቂ ኣንስትዮ ኣብ ልዕሊ ደቂ ተባዕትዮ ዘስተብህልኦ ነገራት። ወዲ ተባዕታይ ዕድመ ጉብዝንኡ እናወሰኸ ኣብ ዝኸደሉ እዋን ሕይል ዝበለ ናይ ወዲ ተባዕታይ ባህሪ ክሕዝ ተመራጺ እዩ። ደቂ ኣንስትዮ ከምቲ ደቂ ተባዕትዮ ኣብ ልዕሊአን ዘስተብህልዎ ነገራት፣ ንሰን እውን ናይ ገዛእ ርእሰን ኣስተብሂለን ዝመዝናሉ ወይ እውን ዝፈርዳሉ ነገራት ኣለወን። ሰላምታ። ኣብ ናይ መጀመርያ ርክብካ ምስዛ ጓል ኣንስተይቲ ሰላምታኻ ኣገዳሲ እዩ። ሓንቲ ጓል ኣንስተይቲ ኣብ ፈለማ ምስ ሓደ ወዲ ተባዕታይ ትራኸበሉ እዋን ብግቡእ ብኢዱ ሰላም ዝብላ ወዲ እያ ትፈቱ። ዋላ እኳ ከም ልምዲ ኣብ ዝተፈላለዩ ሕብረተሰብ ዝተፈላለየ ዓይነት ሰላምታ እንተሃለወ፣ ኣብ ዝበዝሐ እዋን ግን ዓይኒ ዓይና እናጠመተ ብኢዱ ሰላም ዝብላ ወዲ እያ ትፈቱ። ኣተሓሕዛ ወይ ጽሬት ገጽካ። ሓደ ወዲ ተባዕታይ ገጹ ብጽሬት፣ ኣቀማቕምኡ፣ ኣተሓሕዛ ጭሕሙን ብጽሬትን ብጥንቃቐን ዝሕዝ እንተኾይኑ፣ ብርግጽ እዚ ሰብ እዚ ኣብ ልዕሊ ነብሱ ተገዳስነት ከም ዘለዎ ጌራ እያ ትሓስቦ። ኣብ ገጽካ ብዝግበር መምዘኒ ምስ መልክዕ ዝተሓሓዝ እኳ እንተዘይኮነ፣ ሓደ ወዲ ተባዕታይ ግን ኣብ ኣተሓሕዛ ጭሕሙ፣ ቆርበቱ ማለት እኹል ተገዳስነት እንተሃልይዎ ንደቂ ኣንስትዮ ኣዝዩ ዝስሕበን። ፍሽኽታ። ኣዝዩ ሰሓቢ ፍሽኽታ ሓደ ካብቶም ዓቢ መኽሰብ ዘለዎም ነገራት እዮም። ኣብ ኣወዳት ዝግበር ፍሽኽታ ነታ ጓል ኣንስተይቲ ከም እንቋዕ ደሓን መጻእኪ እዩ። ዓይኒ ዓይና እንዳጠመትካ ትገብሮም ፍሽኽታ ምስ ልዑል ርእሰ ተኣማንነት ኣብ ዓይኒ እታ ጓል ኣንስተይቲ ክትኣቱ ዘኽእለካ መንገዲ እዩ። ኣብዚ ግን ጽሬት ኣስናንካ እቲ ኣዝዩ ወሳኒ ነገር እዩ። ኣስናንካ ካልእ ሕብሪ ምስ ዝሕዝ ብግቡእ ጽሬት ዘይትከናኸኖ እንተኾይንካ ሰሓብነትካ ከጉድል ይኽእል እዩ። ቅርጺ ሰብነትካን ኣከዳድናኻን። ዝበዝሓ ደቂ ኣንስትዮ ቅርጺ ሰብነቱ ኣዝዩ ሰሓቢ፣ ኣፍ ልቡ ስፍሕ ዝበለ፣ ቀላጽሙ ትርር ዝበለ ወዲ ክፈትዋ ይረኣያ እየን። እዚ ጥራይ ዘይኮነ ኸኣ፣ ዋላ እኳ ኩሎም ደቂ ተባዕትዮ ሰሓቢ ክፍሊ ኣካላት ኣይሃልዎም፣ ምስ ነብሶም ዝኸይድ ኣከዳድና ምስ ዝኽተሉ ዝያዳ ሰሓብቲ ይኾኑ። ዝተኸደንካዮም ዓይነት ክዳውንቲ ብዘየገድስ፣ ዝኾነት ጓል ኣንስተይቲ ክትፈርደካን ዝኾነ ሓሳባት ክትህብን ትረአ እያ። እትኽደኖም ክዳውንቲ ንዘለኻዮ ደረጃ መነባብሮ ሰብኣውነትካን ዝገልጽ ምስ ዝኾኑ ድማ ዝያዳ ይምረጹ። ትኽተሎም ቅዲ። ደቂ ኣንስትዮ ኩሎም ኣወዳት ኣብ ኣከዳድንኦም ዝኽተልዎ ቅዲ ዝግደሱ ኣይመስልወንን እዮም። ቅርጺ ጸጉርኻ እቲ ሓደ ካብቶም ኣገደስቲ ነገራት ሓደ ወዲ ተባዕታይ ክኽተሎም ዘለዎም ነገራት እዮም። ዋላ እኳ ምስ ዝመጸ ፋሽን እንተዘይተኸተልካ፣ ጸጉርኻ ግን ብግቡእ ክትሕዝ ይምረጽ። እትጥቀመሎም ናይ ጸሓይ መነጽር ምስ ቅርጺ ገጽካ ዝኸይድ፣ ከምኡ እውን ሰዓት ናይ ኢድካ ምስ እትጥቀሞም ስታይል ክዳውንቲ ዝኸይድ ክኾኑ ኣለዎም። ብዘይካዚ እትኽደኖ ዓይነት ጫማ እውን ተስተብህል እያ። እዞም መንገድታት ብተገዳስነት ምስ እትሕዞም ኣብ ዓይኒ እዛ ጎርዞ ክትኣቱ ትኽእል ኢኻ። ሽታኻ። ገለገለ ደቂ ተባዕትዮ ኣድህቦ ናይ ጓል ኣንስተይቲ ንምስሓብ ኣዝዩ ብርቱዕ ጨና ክገብሩ ይረኣዩ እዮም። እዚ ግን ነታ ጓል ኣንስተይቲ ብዙሕ ሰሓብነት ኣይፈጥረላን እዩ። ደቂ ኣንስትዮ መጀመርያ ጽሬት ነብሱ ዝሕሉ ወዲ እየን ዝፈትዋ። ብድሕሪ እዚ ድማ ፍኹስ ዝበለ ጨና ዝገብር ወዲ እየን ዝደልያ። ኣብ ተለኺኻዮም እትመጽእ ጨናታት ድማ ከስተብህላን ክፈትዋን ክጸልኣን ድማ ይጅምራ። ኣዘራርባኻ ወይ እትጥቀመሎም ቃላት። ደቂ ኣንስትዮ ካባኻ ክሰምዕኦ ዝደልያ ነገራት ንምፍላጥ ብዙሕ እየን ዝግደሳ። እዚ መድረኽ እዚ ነብስኻ ተማዕብለሉ ግዜ እዩ። ምስ ጓል ኣንስተይቲ ኣብ እትዕልለሉ እዋን ከምቲ ምስ ኣዕሩኽትኻ እትዕልሎ ብዛዕባ ኩዕሶን ካልእን ዕላላት ካብ ምዕላል ተቖጠብ። መጽሓፍቲ ተንብብ እንተኾይንካ ነብስኻ ከማዕብልዎ ዝኽእሉ ነገራት ኣንብብ። ምኽንያቱ ካብዚ ተሞርኪስካ ነታ ጓል ኣንስተይቲ ሰሓብ ዕላላት ክትፈጥረላ ስለ ትኽእል። እተውጽኦም ቃላትን ድምጽን ነታ ጓል ክስሕባ ዝኽእል ምስ ዝኸውን ይምረጽ። ምኽንያቱ ዝኾነት ጓል ኣብ ፈለማ ሌላኹም እትገብሮ ዕላላት ክትመዝነካ ልዑል ተኽእሎ ኣለዋ። ምንቅስቓስ ኣካላትካ። ሓደ ሓደ እዋን ምንቅስቓስ ኣእዳውካ ይኹን ኣካላትካ ካብ ትዛረቦም ቃላት ንላዕሊ ጎሊሖም ይረኣዩ እዮም። እዚ ምንቅስቓስ ነታ ጓል ኣንስተይቲ ክስሕባ ኣይክእልን እዩ። ኮፍ ዝበልካዮ ቦታ ኣካላትካ ተኻቢልካ ክፉት ዝኾነ ዕላል ክትፈጥር ጸዓር። ብገጽካ ብትገብሮም ምንቅስቓሳት ንኻልኦት ደቂ ኣንስትዮ ካብ ምስሓብ ተቖጠብ። ክቡራትን ክቡራንን ተኸታተልትና፣ ንሎሚ ዝበልናዮ ትሕዝቶ መደብ ኣብዚ ዛዚምና ኣለና። ኣብ ዝመጽእ ብኻልእ መደብ ክሳብ ንራኸብ ሰናይ ቅነ።